እስከ ንስኻ። ዘይትገድፈኒ፣ ሸለል ዘይትብለኒ፣ ዘይትምሕረኒ፣ ኣነ ንስኻን ተፋቲሕና እንዲና፣ እንታይ ኢኻ ትደልየኒ ዘለኻ? ኣንታ እንታይ ደልየካ? ንስኻ ግን ስለምንታይ ኢኻ ኣብ ትካለይ ከይትመጸኒ፣ ገጽካን ድምጽማጽካን ክርእየካ ኣይደልን እየ ኢልካኒ? እንታይ ክደግመኒ ኢለ እየ እሞ ዝቐርበካ? ዓይኑ እንቂሐ ከም ኩዕሶ ናይ ጨርቂ ትቕብቅበኒ ከም ዝነበርካ እኮ፣ ሕጂ ናይ ኣእምሮይ ጋህሚ ምስ ተቐንጠጠለይ ጽቡቕ ገይረ ፈሊጠ። መን ኣነ? ንዓይ ንበዓል ውዕለትካስ ከምዚ ክትብለኒ? በዓል ውዕለትካ? ኣታ ዕውለት ኣትሒዘ ዝጻወተልካ ክትብል ዲኻ? ከማ ክትብል? ኣንጣል ናይ ቅድም ረ። ኣየናይ ናይ ቅድም መስፍን ችንከ? ኣታ ብዝጠቅምን ዘይጠቅምን 5000 እናመጀለትካ ትጻወተለይ ዝነበርካ ዲኻ? ዋላ ነቲ ኣብ ውዑይን ኣብ ዝሑልን ተእትወኒ ዝነበርካ፣ ከምኡ ትላገጸለይ ዝነበርካ ኣየኑ እዩ? ኣንጣል ብጥዕናኻ ዘለኻ ኢኻ? ብጥዕናይ ወይ? ጥዕናይ ስለ ዝተመልሰለይ እንዴ ደኣ እሞ ምሳኻ ኩሉ ነገር ኢኻ ግጣዕ ኣቢለ ዓጽየ ዘለኹ። ግደፍ፣ ግደፍ ምስ መስፍን ዘለካ ቅርበት ኣቋርጾ እናበሉኒ ኣነ ምስማዕ ኣብየ። ሕጂ ግና እታ ንዓይ ትጻወተለይ ዝነበረካ ክታብካ ማይ ግዲ ኣትያ፣ ኩሉ እከይ ተግባራትካ ጽቡቕ ገይሩ ተገሊጹለይ። ግደፍ ሓንጣል፣ ናይ ቅድም ዕርክነትናን ሕውነትናን ንፋስ ኣይተእትወሉ እብለካ ኣለኹ። ውይ! ንፋስ ኣይተእትወሉ? እንታይ ማለት እዩ ንፋስ ኣይተእትወሉ? ስማዕ እንዶ፣ ንዓይ ገዲፍካ ንሓጎስ ንፋስ ኣሳላጢ ከም ዝገበርካዮ እኮ ሰሚዐ እየ። እሞ እንተሰማዕካ፣ ባዕልኻ ዶ ንፋስ ትብሎ የለኻን? ኣቱም ስምዑኒ እንዶ፣ ዓምና ዝወሰዶ ተሪር ስጉምቲ ከመይ? የሐጒስኩም ዶ? እዋ፣ ብዛዕባ ንመስፍን መደናገሪ ሰጒጉ ንሓጎስ ኣሳላጢ ምቕያር ዶ? ጽቡቕ ኣስተውዒልክን ኣለኽን። ሓጎስ ክነፍዕ፣ ክምስክን፣ ክበርኽ ዘይክእላ የብሉን። ዝሓተትካዮ ጸገም የለ፣ ዝበልካዮ ሕራይ። ኣቲ መስፍን እኮ ክፉእ ግብሪ እኮ እዩ፣ ክፉእ ግብሪ። ሰብ ስርናይ፣ ሰብ ክርዳድ ክበሃል እኮ ሓቂ እዩ። ሕጂ እንታይ ክትብል ዘለኻ? ሓጎስ ስርናይ፣ መስፍን ከኣ ክርዳድ ድዩ ክትብል ዘለኻ? በሊ ምጻእ ጥራይ ምስ ገዛኻ፣ ንመስፍን ክነግሮ እየ። ተተኻ፣ ዘበነ ውበ ጸመመስ ውበ እንዳበለ ይነብር። ዘመነ መስፍን እንዳ ሓሊፉ እንድዩ ኣለኻ። ኣይዋ፣ ጀማዓት ኬር። ዘበነ መስፍን ሓሊፉ እንድዩ፣ ወላኪን ሕጂ ዘመን ናይ ሓጎስ ንፋስ እዩ። ጠብዓን እቲ ንፋስ ጥዑይ ዝላም ድዩ ዘምጻልና ዋላ ዘራጊቶ ልሳ ኣይተፈልጠን ዘሎ። ሓቁ ኣሎ። እዋ፣ ኣብዛ ዓለምሲ ካብ መስፍን ዝኸፍእ ሰብ ዝርከብ ዶ ኸውን? ጽቡቕ ኣለኺ ሄሉ። ኣብ መንጎ ሓጎስን መስፍንን ዘሎ ፍልልይ እኮ ኣብ መንጎ ተመንን ርግቢትን ዘሎ እዩ። ኣብ መንጎ ተኹላን በጊዕን ዘሎ ኸኣ ኣባወስኽላ። ያ ጀማዓት ልኬር፣ ማልኩም ኣይትታወኹ። ሰብር፣ ኣሰብር መፋትሕ ልኬር ለኣስበራ ማይጫ። ዑስማኒኖ፣ ተጽግበኒ ቅጫ ኣብ ምቕላዋ ከላ ፈልጣ እኳ ዝበሃል፣ እዚ ሓጎስ ዝበሃል ሰብ ወዲ ረቢ እዩ። ትማሊ ምስ ተፈደስና ኣብ ደገ እኳ እዩ። ወይ ዘኪለ። ዕንክሊል ምሻ ኣሎ ከምዚ ኣቆልዑት ከለና መኪና ሰሪሕና ምሽ ንዝውር ነርና። በጉም በጉም ሰልዲ ዘለኩም ክማልአኩም እናበልኩም ዝሰማዕንስ ሓጎስ እንታይ ይደሊ? ብወጻኢታተይ መኪና ክምህረካ እየ። እውይ ጠፋእና። ተተወደይ መኪና እንተሒዝካ ደኣ ንመዓልቲ 20 ሰብ ረጊጽካ ክትውዕል። ከመይ ደኣ እዛ ሰሓቕ? እዘን ኣደይ ደኣ ምንድን ክሕስረን ጸኒሐን? ሓጎስ ትምህርቲ መኪና ከመዝግበካ ኢሉኒ ተበልኮንስ ንሰን ከ እንታይ ኢለናን? ኣብ መዓልትኻ 21 ሰባት ትረግጽ ኢለናን። ርእይ በሉ እዚና ዝበልና ሓደ ሰብ ከኣ ወሲኹሉ። ዋ፣ ሓንቲ ደኣ እሞ ንስኽን እንዲኽን። ርኢኽን ኣለኽን ከም ዝንጭዋ ንጽርግያ ክትሓልፍ ከላ መኪና መጺእ ጨፋቕ ዘብላ፣ ጨፋቕ ከብለክን እየ። ድሮ መስፍን ተረሲዑስ ሓጎስ ክትብሉ ጀሚርኩም? እዋይ፣ እዚ ሰብ እኮ ረሳዒ። ነንዚ ዝመጸ ሰብ በቃ ክተድንቖ። ሕጂ እንታይ እዋንኩም እስከ ንሓጎስ መዚንኩሞ? ሓቅኺ እኮ ኢኺ ሚኩ። መስፍን መጀመርታ ክላለየካ ከሎ ሰላሕታይ። ዳሕራይ ምስ ፈለጠካ ግን በታ ብኮኻ እትው ኢሉ ትጽውት እዩ ዘብለልካ። ያ ጀማዓት ልኬር፣ ኣነ እውን ኢትሽፈጎ፣ ኢትሽፈጎ፣ ሻፍግ ዓመሎ ሃግግ ክብሎም ጸኒሐ። እዋ፣ ኣታ እንታይ ኮንኩም ንስኻትኩም ጸጽቡቕ ዘይትሓስቡ ኢኹም። ኣምላኽ እኮ ኩሉ ግዜ ዝተመነኻ እዩ ዝህበካ መስለኒ። ሓቂ ኣላ። ጽቡቕ ትምነ፣ ጽቡቕ ከኣ ትረክብ። ሕጂ ሓጎስሲ ሕማቕ ባህርያት እንከሎ ንሕና ጽቡቕ ስለ ዝተመነና ጥራይ ባህርያቱ ክቕይር ማለት ድዩ? ከምኡ እንተዝኸውን እሞ ያ ጀማዓት ልኬር፣ እዞም ክፉኣት፣ ጨካናት፣ ኻይናት፣ ሙጅርሚን ርኢኹም ኣለኹም፣ ጽቡቕ ተመኒና ምቐየርናዮም። ኣሃ፣ ሕጂሲ መኪና ክምህረካ እየ ስለ ዝበለኒ ሓጎስ ኢኹም ትሕስዱኒ ዘለኹም። ሕሳብ። ንዓኻ ሕጂስ ካብ ማኪና ዘምህረካስ ቅድሚኡ ዘድልየካ ብዙሕ ነገራት እኮ ኣሎ እዩ። ንኣብነት፣ ምሸታዊ ትምህርቲ። ኣይወ ያኺ፣ ጽቡቕ ኣለኺ ያ ሚካል። ያ ቴቴ፣ ምሽ ንስኻ ማህቡል፣ ክንደይ ሰባት ይፈልጥ ኣነ ርኢኻ ኣለኻ። ያዕኒ ፓቴንት እንከለዎም፣ እቲ ፓቴንቶም ኣብ ፖርቶፎሊዮም ርኢኻ ኣለኻ። ዓለባ ሳሬት ዝገበረ ኣሎ። ኣይ! ዋ፣ ንፋስ ማለት እንታይ ማለት ድዩ? ማለት ደኣ ንፉዕ ኣሳላጢ ፋስት ኣብ 1 ደቂቕ 100 ኪሎ ሜተር ዝሕንበብ ካምሲን ንጥፍጣፍ ከይነቐጸት ጉዳይ ኣሳሊጡ ጋእ ዝብል፣ ከም ናይ ሰሜን ኮርያ ተምዛግዛገ ሚሳይል ከኣ ከምዚ ገይሩ ሁ ሁ ሁ ኣቢሉ ኦሆይ ዝብለካ። በል ንሓጎስ ንፋስ ኣይፈለጥካያን ዘለኻ። ዘይክእላ ይኽእላ እየ፣ ዘይገብራ እገብራ እየ ዝብል መዳርግቲ ዘይብሉ ሓደ መዳናገሪ ቀጣፊ ቁጥሚ ለፍላፊ እዩ ይብለካ ኣለኹ። ብሽምካ ኣይትጸውዓዮ፣ እሱ ትርፊ ቅንእኻ እዩ ይብለካ ኣለኹ። ሰብ ሕማቓት ሰባት ንዝጸልእዎምን ንዝቕደምዎም ከርክብዎም ንዘይክእሉ ሰባት ከምዚ እንዳገበሩ እዮም ዘጸልምዎም ይብለካ ኣለኹ። እዚ ሲ ንፉዕ ይብለካ ኣለኹ። ብግብሪ፣ ኩላ ተግባሩ ብግብሪ ኣእሚንኒ ይብለካ ኣለኹ። ንፋስ እዩ ከምቲ ዝበልካ። ኣይትስሓቕ። ናይ ብሓቂ ንፋስ። ኣይትስሓቕ ይብለካ ኣለኹ። ሳጓ እኳ ድሕሪ ጥምቀት ስለ ዝወፅእ ኣብ ሳጓ ፍጹም ጌጋ የለን። ናትካ። እወ ጌጋ የለን። ኣነ ከሎ ዶ ኢለካ እየ? እንዴ፣ እንታይ ደኣ እሞ ትብል ኣላ? ዋ፣ ስማዕ እንዶ፣ ሳጓ ግን ኣብ ኣወጻጽኡ ዘይኮነ፣ የዋሃት ከምዚ ከማኻ ኣብ ኣተረጓጉሙ እዮም ዝጋገዩ። ንሱ ኮነ ኢሉ ርኢኻ ኣለኻ፣ ኣተረጓጉማ ናይ ሳጉ፣ ብረቂቕ ብልሓት ቀይሩ፣ ንሰባት ንጡፍ ኣሳላጢ ስለ ዝኾንኩ እየ ንፋስ ኢሎምኒ ኢሉ እዩ ዝእምን እብለካ ኣለኹ። ማለትካ? ማለት ኢላ ንሓጎስ ንፋስ ዝብልዎ ርኢኻ ኣለኻ፣ ብቕልጣፈ ናይ ስርሑ ዘይኮነ፣ ብገበታ ሓሶቱ ቦኾኽ ቦኾኽ ስለ ዝብል እዩ። ሎቆታ ጥሕኒ ይብለካ ኣለኹ። ሽጣራኻ ደውር ይብሉ ደቂ ሎሚ፣ ኩሉ ነገርካ ዝተገጢሙ እዩ ይብለካ ኣለኹ። እቲ ንዓይ ዝገበርካለይ ፈውሲ ኸዓ፣ ንፋስ ኣቢልዎ እዩ፣ በቲንዎ ይብለካ ኣለኹ። ወይ። ግደፍ ሓንጣል፣ ጽባሕ ንግሆ ንዓይ ከተመስግነኒ ኢኻ። ካባኻ ዝኸፍእ ብመልክዑ ጉንጓ፣ ብተግባሩ ተኹላ፣ ብባህሪኡ ድማ ጀዱ ዲያብሎስ እዩ ከምዚ ከማኻ። ኣብዚ ኣለኹ። ኣይትጠምተኒ። ከመይ ውዒልኩም? ከመይ ውዒልኩም? ኣህለን፣ ሓጎሲኖ። ሓጎሲኖ፣ ንፋሲኖ፣ እንኳዕ ብሰላም መጻኻና። እንኳዕ ሰላም ጸናሕኩም። ሓጎስ ንፋስ፣ ፋስት ከም ሽሙ። ሎሚ ደኣ ኣበይ ኢኻ ደንጒኻ መጺኻ? ኣብቲ ኮማዊ ቤት ፍርዲ ንምስክርነት ኢለ ከይደ፣ ሓደ ምስኪን ዋሕስ ስኢኑ ጸኒሕኒ። ብሰንኪ ዋሕስ ክትእሰር ኢኻ ምስ በልዎ፣ ዋእ፣ ብሰንኪ ዋሕስ ክእሰር ኢለ ኣደንጊጽኒ። ኣነ ካልእ ቸንሳይ ሒዘ ካብ ገዛይ መጺአ ስጋዕ እዚ ዋሕስ እየ ደንጉየ። ጽቡቕ ጌርካ። እንታይ ብል ከምጻልካ? ጽብቕቲ ፉል። ውይ፣ ጽቡቕ ገበርካ ዝሓወይ፣ ብኣምላኽ ርኸቦ። ጽቡቕ ዝገብር ሰብ ከኣ እታ ኢዱ ብቕድሚኡ እያ ትጸንሖ፣ እንጌራ ዝግብላዕ ዝሓወይ። እሳስ ሓቅኺ፣ እንጀራ ናይ ሰብ ወዲኤየ እንድየ፣ እንጀራ ናይ እዝጊ እየ ዝጽበ ዘለኹ። እንታይ ቅድሚኡ ክጸንሖ? ደንጎላ ክትዕንቅፎ ደሊኽን ምሽ? ዘይንሱ ከማኒ፣ ተተ። ኣታ ተተ፣ ዋ፣ ብዛዕባ ጽቡቕ ነገር እንዳተዛረብናስ ብዛዕባ ደንጎላ ትዛረብ? ያ ኣለም፣ ኣለም፣ ደንጎላ ብደንጎላ እዩ ክዛረብ እምበር ብዛዕባ እንታይ ክዛረብ ደሊኽዮ? ኣቶ ተተ ደንጎላ ኢልካ? እዩ እሞ፣ ሕጅስ ደንጎላ ኣሎ። ዋ፣ ደንጎላ? እወ ደንጎላ። ንስኻትኩም ሕማቓት ነዳቖ ዝነዓቅኩምኒ ደንጎላ። ወዮ ዝነዓቅኩሞ ተተስ መልሱ ርኢኹሞ ዶ? ኣታ ከምዚ ከማይ ዘይትኾኑ፣ ክትልብሙ ዘይትፍትኑ፣ ሓንጎልኩም እስከ ስርሕዎ እታ። ንባዕለይ ሓንጎል ደርሆ ከለኹስ። ኣቱም ሰባት፣ እምበር ዶ ተተይ? ኣንታ ሓደ ሓደ ግዜ እኮ የዛርቦ እዩ። እወ። ኣሽንኳይ ዶ ተተይ፣ እዞም ናይ ኣእምሮ ሕሙማት እውን ሓደ ሓደ ግዜ ዝዛረብዎ ምድሪ ትወድቕን እያ። ኣንታ መብሪ፣ ደንጉየካ ዶ? ደሓን ዲኻ ኸ? መጻኹ፣ ኣብ ጥቓኻ ኣለኹ ክትብል እኮ ገቲርካኒ ውዒልካ። ኣንታ እቲ መስፍን ኣቡ ሽጣራ ብል ዑስማን እንተኾነ፣ ኣብ መገዲ ረኺቦ እንድዩ፣ በጃኻ ኣይትሓዘለይ፣ ይቕረ በለለይ፣ መሓረኒ እናበለ ጦቕ ክብለኒ ጸኒሑ። ወይለይ፣ ወይለይ። እሞ ዝጌሸ ከለኹስ ንዕኡ ሰጊጉ ንሓጎስ ንፋስ ኣሳላጥን ኣማኻርን ሒዙ ኣሎ ዝሰማዕኮስ ሓቂ እዩ። ሓቁ ሰሚዕካ። ኣንታ ንሓጎስ ደላላይ ምስ ሓስቦ እስኪ ኩላ እኳ ብቕንኢ ጥሪቕሪቕ ኣቢላ ክነፍዕስ ይብለካ ኣለኹ። ተሓጒስካለይ። መን እዩ ንፉዕ? ሓጎስ ንፋስ? በል፣ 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 ንቐባራይ ኣይተርድእ። ትፈልጦ ዲኻ? ከመይ ቁኑዕ መስለካ? ኣብ ውሽጢ ወርሕስ ነታ ኩላ ጉዳይ ኣስሊጥ ኣቢልኒ። ኣንታ፣ እምበር ከ ወዲ ሹቕ ዶ ክትበሃል ኢኻ? በል ክትፈልጥ፣ ካብ ሻርክ ናብ ሓርገጽ ኢኻ ሃዲምካ ዘለኻ። ደሓን፣ እዚ ከሳልጠልካ ዘይኮነ፣ ጽቡቕ ገይሩ ከስልጠካ እዩ። ማለትካ? ምዃን ሓቅኻ ኢኻ። ሓጎስ ንፋስ እኮ ሰባት እናገበሩሉ እናጠቐምዎን ተገምጢሉ እዩ፣ ከምዚ ገይረሎምሲ ሕማቕ ፈድዮምኒ። ብገንዘብ እናተዋሓሰን ሰባት እናዓምጸጸን ብነጻ ተዋሒሰዮም ጠሊሞምኒ ክብል ዝውዕል ሌፎ እዩ። ብዛዕባ መን ኢኻ ትዛረብ ዘለኻ? ብዛዕባ እቲ ሓንሳብ ደላላይ፣ ሓንሳብ ኣሳላጣይ፣ ጸኒሑ ከኣኒ ኣብ ኩሉ ውራያት ተዓጣቓይ፣ ተዋሓሳይ፣ ኣባህላኻ ኣይርድኣንን እዩ ዘሎ። እንታይ እዩ ዋሓስ? እንታይ ከ ዘይዋሓስ? ኣብ ፈቐዶ ቤት ፍርዲ ከይዱ ዝወሓስ ኣለኩም ዶ ዝወሓስ ይብል። ክንምርዓው ደሊና እንተኢሎሞ ከኣኒ ናይ ዳስ ማሕበር እንተዘይብልኩም ባዕለይ ካብ መደበር ከምጻልኩም ኢሉ ካብ ቢዝነስ የጋጩ። ኣይትጋገ መብሬ። ጽናሕ ደኣ ንመርዓትን መርዓውን የራኽብ ዋሕስ ክኾነልኩም እየ ይብል። ብገንዘብ ማለት እዩ? እንተሂቦሞ ደኣ ዓይነይ ይሓስን፣ እንተዘይሂቦሞ ድማ ምስኣቶም ሕጸን። እዚ ንገንዘብ ክትቅይሮ ከለኻ እኮ ብዙሕ እዩ። ኣንታ መብሬ ንስኻ ከምዞም ገሊኦም ስም ሰባት ተጸልም ዲኻ? ሓንጣል ኣማኒ ኣርባዕተ ግዜ ንዝተመርዓወ ሰብ ኣብ ኣርባዕቲኡ ከም ዝተዋሕሶ ፈልጥ። ኣብ መርዓኻ ይዕጠቕ እዩ? ስሙ ቀንዲ ሞይኡ እዩ። ኣብ ጥምቀት፣ ተስካር፣ ኣብ ዓመት ቆልዓ ከይተረፈ እዩ ዝዕጠቕ። ሓደ ዓርክና እንታይ ይብሎ መስለካ? ሕራይ። ሓጎስ ዘይከውን ኮይንዎ እምበር፣ መታን ኣብ ክልቲኡ ክዕጠቕ ናይ እንዳ ወድን ጓልን ውራይ ኣብ በበይኑ መዓልቲ ተዝኸውን ምበለ። ሄሎ፣ ሄሎ፣ መን ክብል? ዋ፣ ሓጎስ እየ። መን ኢልካኒ? መስገን። መስገን፣ ሕራይ፣ እንታይ ክንእዘዝ? እንታይ ዓይነት ማኪና? ፕሮቶኮል ኣላትኒ። ቃንጫ ትመስል ጽብቕቲ ማኪና ኣላ እውን። ነቲ ዋና ሓኪም ብእግርኻ ተንቀሳቐስ ስለ ዝበሎ ነዊሕ ኣይረገጻን። ዋጋ ካብ 3 ቅርሺ ትጎድል እያ። እወ፣ እተን 50 ግን፣ እተን 50 ሽሕ ንዓይ እንድየን ዋናኣ ክፈልጥ የብሉን። ወዲእና። ሕራይ፣ ደውለለይ፣ ኣነ ኩሉ ወዳዲኤ ክጸንሓካ እየ። ንራኸበሉ ቦታ ኸኣ ባዕለይ ክነግረካ እየ። ኣረ፣ ቻው፣ ቻው። ሓጎሲኖ፣ ቢዝነስ ተረኺባ ድያ? ዋ፣ ቢዝነስ ደኣ መሊኡ። ዓለም እኮ ብቢዝነስ እያ ተኸቢባ ደላ። ብኸመይ ክትጥቀመላ እንተ ደኣ ክኢልካ፣ ጸገም ዝበሃል ነገር የለን። ሰራሓ ያ ጀማዓ ድርኬር ያ ሓጎስ። ነዛ ዱንያ፣ ነዛ ዓለም ርኢኹም ኣለኹም፣ ደላሎ ኢኹም ተማም ጌርኩም ትእክልዋ ዘለኹም ያ። ሚካል፣ ሓንጣል ደኣ ጌሹ ድዩ? ኖ፣ ኖ፣ ሕጂ እምበር ቴሌፎን ተደዊልዎ ወጺኡ፣ ዘይድውለሉ። ኣቲ እታ ቴሌፎን እንድያ ኤሪቴል እንዳበለት ኣብያኒ። እሞ ደይ ምስ መስፍን እዩ ዝህሉ፣ ንመስፍን ዘይድውለሉ። ምስ መስፍን ዶ ተዓሪቑ እዩ? እዋይ፣ ልምዲ ኮይኑኒ እንድዩ። ቀደም ቴሌፎኑ ክትኣብየኒ ከላስ ናብ መስፍን ደዊለ እየ ዝረኽቦ ነይረ። ኣንቲ ሚካል፣ ዓሚ ዝሞተ ምራኽ ትዝክሪ? መስፍንሲ ኣጸጊዐዮ እየ። ኣንታ መብሬ፣ ሓደ እዋን እዚ ንሓደ ሰብ ብ50 ሽሕ ተዋሒስዎ ምስ ጠለሞ፣ ቤት ፍርዲ ድማ ትወልደን ኢሎም ምስ ወጠርዎ፣ ባዕሉ ከም ዝኸፈሎ ዶ ኣየዕለለን? ሞታ ፊልም ፍርቃ የዕሊሉካ። ዋ። ዝተዋሓስክዎ ጠሊሙኒ ኢሉ ድማ ዳስ ተኺሉ ቅለቱኒ ኢሉ 100 ሽሕ ተቓጢሉ። ኣንታ መብራህቱ እንታይ ኢኻ ትብል ዘለኻ? ነዚ ርእሰይ እኮ ሕምብሊሊ የእቲኻሉ። ዝተዋሕሶ ምስ ጠለሞ ዶ ኣይኮነን ድሕሪ ሕጂ ምውሓስ ቶባእ ኢሉ ዝገደፎ? ኣየ ንስኻ። ንኸይወሓስ ዋሕስ ኣትኪሎሞ ነይሮም፣ ተሓቢኡ ኸኣ ወሓስ ኣሎ። ዋይ! ጽናሕ። እዋይ፣ እዋይ፣ ክፋእ፣ እዋይ፣ ክፋእ፣ እዋይ፣ ክፋእ። እዛ ቴሌፎን ናይ በዓልቲ ቤተይ እንድያ፣ ኣይፈልጣን እየ። ስምዓያ። መርሓባ፣ መን ክብል? ኣነ ሃይለ እበሃል። ኣብ ቤት ፍርዲ ጥቓ ሲኔማ ሮማ ኣለኹ። እዛ ቁጽሪ ሞባይልካ ሰባት እዮም ሂቦምኒ። በጃኻ ዝሓወይ፣ ብናይ 100 ሽሕ ሊቸንሳ ክትወሓሰኒ ደልየ። ጸገም የለን፣ ነዚ ደኣ እንታይ ልማኖ ደሊኻሉ? ናይ 100 ሽሕ 10 ፐርሰንት 10 ሽሕ ስለ ዝኾነ፣ 10 ሽሕ ቀርብ ክወሓሰካ። 10 ሽሕ ስኻ ቢሮ። ሓሲበ ደሓር ክድውለልካ፣ ቻው። ኣታ እንታይ እዩ ዝስምዕ ዘሎ? ኣመል ምስ መገነዝ እኳ ተባሂሉ። ግደፍ መብሪ ከይጸላእካ። ስም ዝቕዱስ ሰብ ብሓሶት ኣይትርክስ። ንሱ ደኣ ንዓይ ዘይኮነ ንስኻ ትኣክል ብቻርጀር ክትከይድ ኢሉ 150,000 ናቕፋ ኣለኒ ምስ በልክዎ፣ ንሱ ድማ 50,000 ኣለቂሑ መኪና ከም ዝገዝእ ዝገበረ። ኣነ ኸኣ ሰሪሐ ኣሕውየዮ። ፈልጥ ኣንታ ሕማቕ፣ 50,000 ኣለቂሐ እኳ ዘይኮነ፣ እታ መኪና ዋና ብ150 ሽጣ እሞ 20,000 ንዓኻ ምስ በሎ፣ ንሱ ድማ ንዓኻ ኣታሊሉ 50,000 ካባኻ፣ 20,000 ካብኡ ረኺቡ። ዋጋኣ ኸኣ 150,000። በል ሕጂ ኢኻ ተጋጊኻ። ንሱ ናይ ድለላ ካልእ ዝግብኦ ከሎ፣ ካባይ ግና 10,000 ጥራይ ወሲዱ። ደሓን ናይዚ፣ እቲ ዋና መኪና ጎረቤተይ ስለ ዝኾነ ነጊሩኒ እዩ። ግን ዕድለኛ ኢኻ፣ እቲ ዕዳጋ ኸኣ ሓጊዙካ ኣሎ። ሕጂ 300,000 ለሚኖም ገዝዋ። ኣንታ መብሬ፣ እንታይ ኢኻ ንስኻ ለባም ለባም ተበልናካሲ፣ እንታይ ኢኻ እንድሕር ምስኡ ጽልኢ ተሊካሲ፣ ብኻልእ ኢኻ ዘይትረኽቦ። ንዓይ እንታይ፣ ነዚ ቅዱስ ሰብ ንዓይ ዝሓልየለይሲ እንታይ ኣጻላእኒ ትብለኒ? ንዓይ ደኣ ኣበይ ረኺቡኒ እየ እሞ ዝጻልኦ? ግና እቲ ዋና መኪና ከም ዝፈልጠካ ምስ ነገርክዎሲ፣ ብእምነት እዩ ገንዘብ ሂቡና ዘሎ እሞኒ፣ ንፈራረም እሞኒ ናብ ስሙ ከሰጋግረሉ ይብል ስለ ዘሎ፣ ከምኡ ግበር ክብለካ እየ ደዊለልካ። ደሓን፣ ደሓን፣ ንሱ ደኣ እንታይ ዘህውኽ ኣለዎ? ኣነ መኪና እንቋዕ ሓዝኩ። እቲ ዋና ድማ ካባይ 150,000 ብቸክ፣ ካብ ሓጎስ ድማ 50,000 ስለ ዝወሰደ። ኣንታ ሰብ ርድኣካ ድዩ? እቲ 50,000 ንዓኻ እዩ ኣሕሊፈልካ ኢሉ ወሲዱ ኣብ ጅቡኡ ኣእትይዎ እምበር፣ እቲ ዋና እኮ 130,000 ጥራይ እዩ ረኺቡ። እንድዒ ትብል ኣለኻ። በቲ ኮይኑ በቲ ኣነ መኪናይ፣ እቲ ዋና ድማ ገንዘቡ ስለ ዝወሰደ ጸገም የለን። ግደፍ። እቲ ዋና ጥዕና ስለ ዘይብሉ፣ ናይ ኣምላኽ ነገር ከኣ ስለ ዘይፍለጥ፣ ተፈራሪምካ ስም ኣሰጋግር። እዋይ፣ መቸም በዓል መብሬ ገንዘብ እዩ እምነትኩም። ዝኣመነ ደሓነ፣ ተጠራጠረ ከኣ ተመንጠለ እኮ እዩ። ኣይ፣ ሓንጣል መሃንዘል፣ እዚ ትምስሎ ዘለኻ ኣብ ካልእ እዩ። ደሓን፣ ደሓን፣ ደሓን። ንፉዕ፣ ንፉዕ ተበልዎስ መጽሓፍ ሓጸረ ይትግበሮ። ባይ። ሰንዓፈ፣ ሰላም ድዩ? ሰላም ድዩ? ከመይ? ደሓን ዲኺ? ከመይ ከ? ከመይ ከ? ቤላ፣ እንታይ ሰማዕካ? ተተ ዓይነይ ዳ የለን ድዩ? ተተ ደኣ ሰንዓፈ ዓርከይ ቀዳማይ ካብ ወጸሲ፣ ኣነ ኸኣ ካልኣይ ኣይስእን ኢሉ ትሬን ይገብር ኣሎ። ዋይ፣ እምበኣር እሞ ኣነ ደኣ እሞ ቀዳማይ ኣይብለክን እየ ደሓን፣ ደድሕረይ ግን ጎሲሰዮ ክኣቲ እየ ደሓን፣ ዋላ ካልኣይ ዋላ ክገብሮ እየ ደሓን። ጸገም የለን፣ ጸገም የለን። እንታይ ከምጻልካ ብመልሲ? እወ፣ ሕጂ ሓንቲ ፉል ከተምጽለይ ደልየ ኣለኹ። እውይ፣ ሰንዓፈ ሓወይ፣ ንእሽተይ ደንጊኻ ፉል ወዲእና። እሞ ደሓን ዋላ ሓንቲ ስፕራይት ዋላ ኣምጽለይ። በሉ ሎማዓንቲ ናይ ከተማ ፈተና ኣላትኒ እንዶ፣ ንኽሓልፍ ጸሎት ግበሩለይ ኢኹም። እውይ፣ ሎማዓንቲ ድዩ ፈተናኺ? ሎሚ እወ፣ ሎሚ ሳልሳይ ግዜ እንድዩ። ሎሚ ተተሪፈ ኣኺሉኒ እዩ፣ ድሕሪ 6 ወርሒ እየ ክፍተን። ዋይ፣ እምበርከ ክልተ ግዜ ተሪፍኪ? ክገርመካ ኸ፣ ኣብ ናይ ቃል 96 ኣምጺኤ፣ ኣብ ናይ መሰናኽል ድማ ብሓንቲ ግዜ እኮ እየ ሓሊፈ። ዋእ፣ ናይ ከተማ ደኣ እሞ እንታይ ረኺብኪ ቀሊሉ እንድዩ። ኣብ ናይ ከተማ ደኣ እቲ ስሱዕ መምህረይ እኹል ትኬት ኣይገዛእክን ብምባል ኮነ ኢሉ ናይ መኪንኡ ሚኒሞ ኣጉዲልዎ ስለ ዝመጽእ፣ ኣብ ክልቲኤን ኣብ ስቶፕ ስለ ዝጠፍኣትኒ እየ ተሪፈ። ኣቲ ሚኩ፣ ንዓይ ዘይትነግርኒ ዝነበርኪ? እሂ፣ እንታይ ክትገብር? ነቲ መምህርኪ ስለ ዝፈልጦ፣ እቶም ፈተንቲ ኸኣ ዝበዝሑ ብኢደይ ስለ ዝኾኑ፣ ናይ ሻሂኦም ሂብና መሕለፍኩኺ። ሓጎስ፣ እዛ ሽጣራ እዚኣ ቀደም ተምሃሮ ይገጥምዋ ከሎ እያ ሰሪሓ እምበር፣ ሕጅስ ኦሮማይ ተገጢማ እያ። ያ ጀማዓት ልኬር፣ ኣያም ዘማን ኣነ ፓቴንት ከውፅእ እንከለኹ ንኽንደይ ንፉዓት ተምሃሮ፣ እቶም መምህራኖም ያዕኒ፣ ነቶም ፈተንቲ ሓበቴን ግሩሽ ረሽዋ ያዕኒ ጉቦ እንድሕር ዘይሃብኩም መስተሒል ኣይትሓልፉን ኢኹም ኢሎም ርኢኹም ኣለኹም። ብስምቶም ፈተንቲ ዝሽቅጡ ብዙሓት ነይሮም። ዝበዝሐ ግሩሽ ከ ኣብዛ ጅቦም ወባዕዴን ሓበቴን ከኣ ንግዲኦም ፈተንቲ ኣየብሉሎም ነይሮም። መላኪን ሕጂ ያ ጀማዓት ልኬር ወለቕ ዘለቕ ማፊ ኩላ ብሕጊ ትኽ ኣሃ ከምዚኣ ስራሕ ዘላ። ኣታ እንታይ ኮንኩም ኢኹም? ሓደ ሽጣራ እንተፈሸለ ካልእ ጀዲድ ሽጣራ ክመሃዝ ኣይክእልን ድዩ? ደላላይን ትክን ንፋስን እኮ ኣውፂኡ ይስእን እዩ። ሓጎስ ንፉስ። ማለተይሲ፣ ሓጎስ ንፋስ። ትጋገ ደኣ ከይትህሉ። ደሓር ድማሲ፣ ብላዕ ምሃብ ኣብ ካልእ ነገር ይጠቅም ይኸውን። እንተ ኣብ ፓቴንት ምውጻእ ግና፣ መኪና ከይመለኽካያ ብብላዕ ፓቴንት ምሓዝ ማለት እኮ ንሞት ብብላዕ ምዕዳግ ማለት እዩ። ርዳእካ ኣሎ ድዩ? እዋ፣ እዚ ደኣ እሞ ፓቴንት ዘይኮነስ ናይ ሬሳ ሳንዱቕ ይህቡኻ ከም ዘለዉ ማለት እኮ። ኣይትጋገዩ። ንመኪና ደጋጊምካ ምስ ሓዝካያ ስለ ትመልካ ጸገም የብሉ። ብኸምዚ እሞ ኣይትሕሰቦ። ኣነ መኪና መሊኸ እየ ፓቴንት ከውጽእ ዝደሊ እምበር፣ ብኸምዚ ሒዘ ክበሃል ፍጹም ኣይደልን እየ። ዶ ሚኩ፣ እዚ ምርጫኺ እዩ። ምናልባት ሓሳብኪ እንድሕር ቀይርኪ ግን ቴሌፎን ደውልለይ። ቻው፣ ብሩኽ መዓልቲ። ዎ፣ ሚኩ ጓለይ፣ እዚኣ እሞ ብህይወትካ ምጥላዕ እያ። ዋ፣ መገዲ ጥዕናስ ዓመት ኪድ ዶ እኳ ዝበሃል? ኣጆኺ እዛ ጓለይ፣ ኣነ ኸኣ ጸሎት ክገብረልኪ እየ፣ ፈር ኢልኪ ክትሓልፊ ኢኺ። ወላ ይሕለፍ፣ ኣነ ዝከኣለኒ ክገብር እንድየ፣ ተዘየለ ድማ ድሕሪ 6 ወርሒ ደግም። ያ ሚካል፣ ፈሪህኪ ዲኺ? ዝበዝሑ እኳ ዘይምኽኣል ዘይኮነስ ፍርሒ እዩ ዘትርፎ። እወ፣ ክገርመኩም ሓንቲ መሓዛይ ኣላ፣ ናይ ኣቦኣ መኪና ከም ድላያ እያ ትዝውራ። ኣፍታ ፈተና ክትከውን ከላኸ፣ እስቴርሶ ከመይ ጌራ ክትሕዝ? ፈጥ ፈጥ በቃ ብፍርሒ። ሓቃ፣ ፈተና እኮ ከም ስሙ ፈታኝ እዩ። ጎይታና የሱስ ክርስቶስ እኮ ኣብ ፈተና ኣይተእትወና እናበልኩም ጸልዩ እዩ ዝበለ። يا جماعة الخير، مالكم يا أخي؟ ሚካል ትኣክል يا جماعة الخير፣ ናይ ማትሪክን ናይ ካምፓስን امتحان يعني ፈተና ኣብኡ ዘይፈርሀሲ ኣብ ናይ ማኪና ትፈርሂ ኢልኩም ትሓስቡ? ዓጃይብ። ኣቡ ዓፋን፣ ናይ ማትሪክ ኮነ ናይ ካምፓስ ፈተና ብሓባር እዩ ዝወሃብ። ናይ መኪና ግን ምስቲ ፈታኒ ራስ ብራስ እያ። ስለዚ ግድን ኢኻ ትፈርሕ። እሞ ሚኩ፣ ኣብታ መኪና ካሜራ ኣጻዊዶም ወይ ድማ ኣብ ጎደና ካሜራ ተኺሎም በይንኺ ዘው ኢልክያ ምጽ እንተዝብሉኺ ከ ምሓለፍኩ ዶ? እንድዒ፣ እታ ምሳኻ ዘላ ካሜራ ትፈተኒ ኮይና ስለ ትስምዓካ ተፍርሓካ ትኸውን። እዋ። እውይ፣ ሓንቲ ጎረቤትና ተዋሳኢት ኣላ። ኣብ ልምምድ ቤላ ገይረ ኣጽኒዐዮ ክትብል ጸኒሓ፣ ካሜራ ምስ ተተኽለት ከ ኩሉ ነገር ህልም እብለኒ እያ ትብል። ያ ኣዛሚት፣ እዛ መሓዛኺ كلام فارغ ኣይትዛረብ በልያ፣ ዘይከውን ዘረባ ኣይተምጽእ በልያ። ንሳ ባዕላ ከላ ካሜራ ድዮም ተኺሎምና ዘለዉ? ወላ ኣርበጀ። እንድዒ፣ ዙ 23 ካብ መስላ ኸውን። ሙምክን። ሓዙ፣ ንዕበል ካሳ ሕዛ ንኺድ ኣሎ። ኣንታ ሓጎስ፣ ደሓን ዲኻ? እንታይ ኢኻ ኮንካ ደኣ ሃዊጽካ ኣምጺኻኒ? ኣንታ ምስ በዓል ንኣምን እንታይ ደሓን ኣሎ? ኣንታ ኣብዚ ዓለም እዚኣስ እንታይ ተግበርካ ኢኻ ብሰላም ትነብር ትኽእል? ንኣምን ዘይከም ሽሙ ሽም ጥራሕ እዩ ተሪፉ። መን ንኣምን? ንኣምን እዚ ዋና መኪና? ዋና መኪና ኣይትበሎ፣ ሰራቒ። ሰራቒ? ወይ ርእሰይ! ኣንታ እንታይ ደኣ ንሱ ደኣ ወረጃ ደኣ ትመስል? ወረጃ ማዕዶ እባ። ኣታ እዞም ሰረቕቲ ናይ ሎሚ እኮ ከምኡ እንድዮም። ከመይ ከመይ ኢኻ ትብለኒ ዘለኻ? ከመይ ጌርካ ኢኻ ሰራቒ ትብሎ ዘለኻ? ንሱ ደኣ ምሽ ሃብታም እዩ። የሕዋቱ ክሰርቆም ደልዩ። እታ ናይ ውርሻ ማኪና ኣብ ሽሙ ቀይሩ ክሰርቆም ደልዩ። እንታይ ኢኻ ትብለኒ ዘለኻ? ኣነ ደኣ እሞ ከመይ ዝኣመሰለት መኪና እዩ ረኺበ ኢለ እንደ በራዕራዕራዕ ክብል ቀንየ። ኣሕ! ተደሓን፣ ኣሕ እንደይ ትበል። እዚኣ ተኸደት፣ ካብዚኣ ዝበለጸት ማኪና ክነምጽኣልካ ኢና። ኣይደልን፣ ኣይደልን እብለካ ኣለኹ። ኣነ እዚኣ ማራ ተሰማሚዓትኒ እብለካ ኣለኹ። ሟ፣ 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 ሟ። ተሰማሚዓትኒ ወይ። ኣንታ ሓንጣ፣ ተሰማሚዓትን ተሰማሚዓትን ትበል። እቶም ደገ ዘለዉ ኣሕዋቱ ነዚ ምስ ፈለጡ፣ እታ መኪና መሸጣ ደው ተብልዋ ተኾንኩም፣ ተዘይኮነ ግን ንዓኻን ንሓውናን ነቲ ዝዕድግ ዘሎን ከነቐፍደኩም ኢና ኢሎምና። ነቐፍደኩም ኢና? ወይ ኣነ ብላሽ፣ ወይ ኣነ ሱሪ፣ ኣነ እዚኣ ክሓልፈለይ። ኣሕ! እታ ሓንጣ ከምኡ ጌርካ እንደ ተማርር፣ እንታ ኾንካ ኢኻ በዚ ሓፂን እዚ? ፕሮቶኮል እንተኸደት ጃምፖ ፕሮቶኮል ትመጽእ። ወላ እዚኣ ሰሚዐያ ዘይፈልጥ ከም ኣስባን ከላትካ ድያ? እዋ፣ ብሕጂ ዝስራሓ? ኣቬንስስ ምስ ተፈተዋ ዶ ከይኮነ ጃምፖ ኣቬንስስ ተሰሪሐን ዘለዋ? እሞ በቲ ዝሃብኩኻ ገንዘብሲ ከምኣ ክትረኽበለይ ትኽእል ኢኻ? ረኽበልካ ወ፣ ኢንሻኣላህ ይብል ዓብዱ ዓርከይ። ኢንሻኣላህ። ኣጆኻ፣ ኣይተማርር፣ ተስፋ ኣይትቑረጽ። ጸዓዱ ክሰርሑ፣ ንሕና ክንዕድግ ክንረባረብ ኢና። ኣህ፣ ኣህሪፍኩም እባ ከሊእኹምኒ። ኣህ፣ ባይ ትበል፣ ኣጆኻ፣ ኣጆኻ ምሽ ይብለካ ኣለኹ። እንታይ ኾንካ ኢኻ ሓንጣል? ኣጆኻ። ሕጂ ግን ነዚ ሰራቒ ንኣምን ከይደ እተን ገንዘብ ጥብ ኣብለን ክብለ እየ። ንስኻ ኸኣ ነዚ ኣብ ማኪና ዘሎ ንብረትካ ቀልጢፍካ ኣጻፊፍካ ጠራኒፍካ ጽንሓኒ ኢኻ። ሄሎ ሓንጣል፣ ከመይ ውዒልካ? ጽቡቕ ውዒለ፣ ሕጂ ግን ሕማቕ ኣለኹ። ሄ፣ እንታይ ተረኽበ? እንታይ ተሳእነ ደኣ በል። ወያ ዝበልካያ ዛታ ከይወዓለት ከይሓደረት እምበር መጽያ። ኣታ ንስኻ ቁኑዕ፣ ንስኻ ንፉዕ፣ ንስኻ እኮ ነቢ ኢኻ፣ ንስኻ። እዚ ውዳሰ ከንቱ መጽናሓልካ፣ እንታይ ኢኻ ኾንካ? ኣታ እቲ ዋና መኪና ሰራቕን መዳናገሪ ኮይኑ ስለ ዝጸንሐ። ንሱ ዘይኮነን ንስኻን እቲ ደላላይን ኢኹም ሰረቕትን መዳናገርትን። ኣታ እብለካ ዶ ኣለኹን? ካብ ኣሕዋቱ ሰሪቑ ክሸጣ ስለ ዝሓሰበ፣ ኣሕዋቱ ድማ ምለስዋ ይብሉ ኣለዉ። ኣሕ! መኪናይ፣ ዋይ ክብረተይ፣ ዋይ ክብረተይ፣ ዋይ መኪናይ። ኣቲ ብዕምበባን ብቡንን ገይረ ወርሒ ከየኽበርኩኺ ዝተመንጢልኪ። እሞ ንዓይ እንታይ ክገብረልካ ኢኻ ደዊልካለይ? እንድዒ፣ እንድዒ፣ ዓቕሊ ጽበት እኮ እዩ ዘደውለኒ ዘሎ። ሕጂ እንታይ ክገብር ንገረኒ፣ ማዕድኒ። እንድዒ፣ ተማዒዱ ዘይሰምዕ ሰብ እዚኣ እያ ትረኽቦ እሞ፣ ቻው። ቻው። ወይ ዓጽዋ። ኣንታ ምስ ሓሰመካስ እባ ኩሉ እዩ ዝዕጸወካን ዝዓጽወካን። ከመይ ውዒልካ ኣቶ ነኣምን? እግዚኣብሔር ይመስገን። ብቴሌፎን እንታይ ኢኻ ትብል ኔርካ? ኣመና ሓሪቕካ ኔርካ ድማ። ከመይ ዘይሓርቕ? ተኸናኺንካ ዝሓዝካያ መኪና፣ ውላድ ሰብ ትመስል፣ እሞ ኸኣ ዘይተረግጸት ሸጥናሉሲ፣ ቻሲ ዝሰበረት እያ ኢሉ ከጉባዕባዓለይ ንዓይ። ቻሲ? እዋይ ኣነ ነኣምን። እዋይ ጥዕና ዘይምህላው ክሓስም። እዛ ተጠቒመ ዘይመነኽዋ፣ ንብረታ ዘይቀየረት፣ ኩሉ ናይ ዓዳ ማኪናይስኒ ቻስኣ ዝነቕዐት ኢልካ ኣሎ ዘረባ። እሞ ክመጽእ ነጊርካዮ ዶ? እወ ነጊረዮ፣ መጽእ ኣሎ ሕጂ። በቃ ጽቡቕ። ንሕና ገንዘቡ ትራንስፈር ክንገብረሉ ኢና። ንሱ ኸኣ ማኪናና ምለሰልና። ካብ ቀደሙ እውን እኮ ኣነ ወጅሃቱ ባህ ኣይበለንን። ክትቅበሎ ከለኻ ግና ንሱ ባዕሉ ቻሲ ሰይሩ ከይከውን ጥንቅቕ ኢልካ ፈትሻ ኢኻ። እዋይ ሓንጎል፣ ኣነ እውን ንሳ እየ ክሓስብ ጸኒሐ። እንታይ ደኣ ኣነ ገንዘብ ስኢነ እየ ዋላ ኮፍ ዘይትብል? ደቀይ ካብ ደገ ምስ መጹ ጥቀሙላ። ዋይ፣ ዋዛ ደላላይ ድየ? ኣነ ኸኣ ካብታ ዝነገረኒ ስጋብ ኣብዚኣ ዝበጽሕ ዓዳጋይ ረኺበላ ኣለኹ። ሃሎ፣ ፈሊጠካ ኣለኹ። እ? እንታይ ኢኻ ትብል? እዋእ! ናይ ብሓቂ ዲኻ? እዋእ! ከመይ ከመይ ድዩ እዚ ነገር? ደሓን በል፣ ኩሉ ነጊርካኒ ኣለኻ እንዲኻ፣ ዘረባ ሓደ ሰሚዕካ ዘይምውሳን እዩ። ደሓን ሕራይ፣ ጸኒሐ ክድውለልካ እየ። ቻው። ስማዕ እስከ፣ ሕጂ ንሱ ባዕሉ ድዩ ቻሲ ህራም ስለ ዘለዋ ገንዘበይ ይምለሱለይ ኢሉካ? ንሱስ ኣይበለንን። ዘይጥዕይቲ ማኪና ኣሽጥካለይ ምስ በለኒ ግን ኣነ ሓሪቐ ገንዘብካ ክንመልሰልካ ኢና ኢለ ንዕኡ ቆጺረ ካልእ ዓዳጋይ ረኺበ። ረኺብካላ እምበኣር? ረኺበላ እወ። ዓሻ ኮይኑ እምበር ኣብ ሰሙን እዚ ኮዘ መካይን ሰማይ እኳ እየን ተሰቒለን ዘለዋ። ብ250,000 ረኺበላ ኣለኹ። እታ 100,000 ኸኣ 50 ኽና ክንማቐላ ኢና። እሞ ንሕና ብዘይ ድሌቱ ባዕልና ገንዘብካ ክንበካ እንተበልናዮሲ ብሕጊ ኣይረኻኽበልናን? ስለምንታይ ድየ ሽም ነሰጋግር ክትብለኒ ከለኻ ኣይትተሃወኽ ሓንሳብ ንጽናሕ ዝብለካ ዝነበርኩ? ስለዚ ውዕል ስለ ዘይብልናን ስለ ዘይተፈራረምናን ኣብ ዝበጽሐ ይብሉ። ሰላም፣ ከመይ ውዒልኩም? ስማዕ እስከ ንስኻ፣ እታ ማኪናይሲ ቻሲ መንቃዕቲ ኣለዋ? እ? ቻሲ ከለዋ ኣሎ። ባዕሉ መሊሱ ተገልቢጡ ሓተኒ፣ ከምኡ እንዲኻ ዝበልካ እስኻ? እንዴ፣ ኣነ ደኣ እሞ ቻሲ እንታይ ማለት ምዃኑን ኣበይ ከም ዝርከብን ዘይፈልጦ። ናይ ብሓቂ ዲኻ ትዛረብ ዘለኻ? ሓሲ እዩ። ህራም ቻሲ ዘለዋ ሸጥካለይ ኢልካ ዓይነይ ከተንቁረኒ ዘለኻን ሓሳዊ። ከመይ ቦግ የብልካታ? ከመይ ኣታ ሓሳዊ? ሳምበል ሓሳዊ። ሳምበል ሓሳዊ። እ? ሓሲ። ኣቶ ነኣምን ሓሲ። እ? ሕጂ መካይን ከቢረን ምስ ሰማዕኻ እኮ ኢኻ ኣይበልኩን ትብል ዘለኻ። ኣቶ ነኣምን፣ ነዚ ትስማዓዮ። ናይ ጽሑፍ ውዕል ስለ ዘይብልና ገንዘቡ መሊስና ማኪናና ንኣክብ። ሓጎስ ኣይትጋገ። ናይ ጽሑፍ ውዕል ተዘይብልና ናይ ቃል ውዕል ኣለና። እንጀራ ዝግብላዕ፣ እ? ቃል እኮ ኣዝዩ ክቡር። ክቡር እወ። ቃል መቕቱል እኳ ዝበሃል። ኣጆኻ ኣቶ ነኣምን፣ ክንደይ ቃል ደየፍረስና። ኣይሞትና፣ ኣይተሰበርና። እዋእ፣ ካብዚ ንላዕሊ እሞ እንታይ ክገብረካ ኢኻ ደሊኻ? ለሚደዮ እዩ ዝስራሕ። እ? ለሚደዮ። ኣይትዓሹ። ይትረፍ ናይ 150,000 ቃል፣ ሰማይን ምድርን እውን ብቓል እዩ ቆይሙ ዘሎ። ሕጂ እውን ኣነ ኩሉ ተረዲኡኒ እዩ ዘሎ። እቲ ዓንተወይ ዝደወለለይ እውን መብራህቱ እዩ፣ ኩሉ ኣረዲኡኒ እዩ። ኣነ እውን ማዕተብ ስለ ዘለኒ ማል ሓራም ኣየድልየንን እዩ። ነቲ ሓላል ገንዘበይ ክልክመለይ ስለ ዝኽእል፣ ኣብ ካዝና ይኹን ኣብ ብኮይ ኣየእትዎን እየ ኣነ። እምበኣር መብራህቱ ዓርከይ ደዊሉልካ ዝበዓል ቃል ኪዳን ንዓይ ብሂሉስ ናባኻ ደዊሉ። ኣነ እየ ዘይሰምዕ ኮይነ እምበር፣ ንሱ እኮ ካብ ሻርክ ናብ ሓርገጽ ደላላይ ኢኻ ትሰጋገር ዘለኻ እኮ ኢሉ። ግደፍ ኣቶ ነኣምን፣ ምስ መስገን ዝበሃል ዓዳጋይ ብ250,000 ረኺበላ ኣለኹ። ኣብዚኣ ቆጺረ ኢለ ክመጽእ እዩ፣ እዛ 50,000 ትገፍዓ ኣለኻ። መን እዩ መስገን እዚ? ኣነ እየ። ግና ስመይ መስገን ዘይኮነ፣ ነታ ፊደል ገሞ ፍ ቀይርዋ መስፍን ክትንበበልኩም። ሓሳዊ፣ ምሳኻ ኣይኮንኩን። ኣነ ምስ መስገን ዝበሃል እየ ብ250,000 ተወዓዒለ ዘለኹ። እንታይ ኢልካ ሕማቕ ደላላይ? ምሳይ ብ300,000 ተወዓዒልካስ 250,000 እየ ትብል ኣለኻ? በሉ፣ ከስምዓኩም። ካብ ሰለስተ ቅርሺ ትጎድል እያ። እተን 50 ግን ን50,000 ንዓይ እንድየን ዋናኣ ክፈልጥ የብሉን። ዋይ! ኣንታ ስሱዕ፣ ስሱዕ እያ ስሱዕ! ተመስገን ዘይትብል! ቅድሚ ሕጂ እውን እኮ ካብ ሓንጣት 200,000 ወሲድካ 150,000 ኢኻ ሂብካኒ ንዓይ። እሞ መብራህቱ ከምኡ ዝበለኒሲ ሓቁ እዩ። 50,000 ወሲድካ ኢኻ ንስኻ። ሓንጣል፣ ጽቡቕ ዘሎ ሕማቕ ዘሎ ይመስሎ እቲ በሃል ምስላ ኣባኻ ዓሊባ ርእስኻ ኳሕ ኣቢላ። የዕርያ፣ ኣስተኻኽላ ምስላ። እንታይ ክብላ? ክፉእኻ ኣይትጽላእ፣ ካብኡ ዝገድድ ከይመጸካ ኢልካ ተካእያ። ሕጂ ኸ እንታይ ምርጫኻ? ካብ ሓጎስ ንፋስ 50,000 ዝምንጥለካ፣ ናተይ 5,000 ኣይሕሸካን? ርዮስ ይብለካ ኣለኹ፣ ርሓቑ ይብለካ፣ ርሓቑ ይብለካ፣ ርሓቑ ይብለካ። ደንጎላ እንዲ ክረክብ ነይሩ ንፈቃዕ ከብሎም። ኣቶ ነኣምን፣ ስም መልኣኽ እዩ ዘውፅኦ ክበሃል ሓቂ። ንስኻ ናይ ብሓቂ፣ ናይ ብሓቂ እሙን ኢኻ። ወዲ እዝግሄር ኢኻ። ኣይተጋገኻን። ሽም መልኣኽ እዩ ዘውፅኦ። ኣቶ ሓንጣል፣ ሓንጣል ኢሎም ካብ መስመር ኣጻብዕቲ ናይ ዝወጸት ሽም ስለ ዘውጽልካ እኮ ኢኻ ርኢኻዮ ናይ በዓል መብራህቱ ምኽሪ ምስማዕ ኣቢኻ። ናይ ብሓቂ ዝብላዕ ዘረባ፣ ዝብላዕ ዘረባ። እሞ ደሓን የቐንየለይ፣ ክኸይድ። ናበይ? ስመይ እባ ብጋዜጣ ክቐይሮ። ብሓንሳብ ኢና ንኸይድ። ናበይ? ናብ ቤት ፍርዲ ውዕል ክንፈራረም።